ኣብ ኩለን ጋዜጣታት ናትኪ ተሳትፎ እንታይ እዩ ነይሩ? ቁርሲ ቀዳም ጠጠው ኢለ ኣለኹ። ፖዝ። ደሓር ክንምለስ ኣላ። ዩኒፎርም ኣሎ። ሕጂ ኣብኡ ብቕዓት በፂሕና ነርና። ኣብኡ እንታይ ኢና ነምፅእ? ሓይላ ናይ ፅጌ ናይ ዝነበረ። ግን ብዕቱብ ትፍለጥሉ ብዙሕ ሰብ ከዓ ሰዓቢ ዝነበሩ ናይ ደርፍታት ነቐፌታ ተቕርብዮ ነበርኪ ኣብ ግጥሚ። ስውኣትና ወዶም ጓሎም እዛ ናፅነት ዘምፅእሎም በዓል መን መህንሎም ትብል ነይራ። ወዲ ትኹል ምስ በርትዓቶ ሽዑ ብኽያት ነይሩ። ዝከረኒ እሱ በኺዩ፣ ንሕና በኺና። ካሕሳይ ናይ ትኬት ዲ ከፊልልኪ መፅሓፍሲ ስለ ዝተሓተመት ኣይኮነትን ትፍረድ። ጉቦ ኣብሊዖም ሲ ገለ ዝነበሩ ሰባት ነይሩ። ሕጂ ፅቡቕ ነገር ነይሩ። ምክንያቱ እቲ ናይ ስነ ጥበብ ነገር ሓደ ስታንዳርድ እንዳሓዘ። እስከ በዓል መን መን ኢኹም ነይርኩም? ንምንታይ ኢኹም ከ ቁርሲ ቀዳም ኣብ ጣዕሞት መስሪትኩም ማለት እዩ? ካብ ስነ ፅሑፍ ምሸት ጥራይ ሲ እንተ ትበሃሉ። ቀስ ዘለ ሽታ፣ ሽው ዘለ ቀስታ፣ ዝሃሰሰ ደሚቕ፣ ዝደመቐ ሃሳስ፣ ዘሽረኽርኽ ህድኣት፣ ህዱእ ሸራህርታ፣ ዓው ዘለ ቀስታ፣ ቀስ ዝበለ ዓውታ፣ ዝተገተረ ሽውታ፣ ዝቐዝሕ ዋዒ፣ ዘይብሉ ቀዝሒ፣ እንተ ትበሃሉ፣ ድለዩ፣ ድለዩ፣ ድለዩ። ናበይ ገጽኩም ትማዕዱ? እዚታት ኣይነበረናን ማለት ኣይክህልወናን እዩ ማለት ኣይኮነን። በልኩኻ በዓል ዓምራ ክምህሩ፣ በዓል ኣማኑኤል ኣስራት ከዓ ክቕልሱ ምስ ጀመሩ ማለት እዩ። ወዲ ኳዳ ብብዝሒ ኮፍ ስለ ዝብል ዝነበረ፣ ድሕሪ ላይብረሪ ምዃኑስ ናበይ ገጽና ንኸይድ ንላዘብ ነርና። ሕጂ ከምዚ ንዝመራመር ወለዶ፣ ንዝቕጽል ወለዶ ሕሰቡሉ ገለ ነው። ናይ ወዲ ኳዳ ትዝክራ ዲኻ? ኣይነይተን። ንብምልኦም ወኪልኪ ኣብዚ ስለ ዘለኺ፣ እስከ ነቲ ኦዲየንስ ከመይ ነይሩ እስከ ግለጽዮ። ማለት እቲ እዚ ደርእየካ እንታይ እዩ? እቲ ኣንባባይ ይበዝሕ ነይሩ። ኣብ መዓልቲ ናጽነት ገለ ክኸውን ከሎ ገሊኡ ንሰራዊትና ንሰዶ ነርና። ብዘይ ናይ ሓዳሲ ኤርትራ ዝነበረት ዓምዲ ሓንቲ ዓለም ናይ ኣማኑኤል ሳህለን ብዘይ ጋዜጣ ዘመንን ነርና ማለት እዩ። ሕጂ ኣብዚ ደረጃ እዚ ከማን ተበፂሑ ነይሩ። ዝበዝሕኩም ኣብ ቤት ቁርሲ ሸኽ ስምልቲ ፋታ እንዳበላዕኩም፣ ነዚ እስከ እቲ ማሕበራዊ ህይወት ኣደ፣ ናይ ጥበብ ኣደ፣ ናይ ቁርሲ ጣዕሞት ኣደ፣ ናይቶም ጀማዓኡ ዝነበሩ ሓፍትን ኣደን፣ ነዚ ኩሉ ኣዴታት ከመይ ጌርኪ ኣሲርኪ ኬድኪ? እስከ ፎኮስ ኢልና ንዕላ። ያ፣ ክብድ ድብልን ኣብ ቅድሚ ካሜራ ኮንካ ክትገልጾ ስለ ዝኸብድ፣ ብዝኾነስ ክትእሰሪ ትኽእሊ ነርክ እንዲኺ ገለ ይብሉኻ ነው። ናይ ብሓቂ ማይ ደስትየና ባይዘወይ። ሰማይ ዘይሰማያዊ። እዛ ጓል ሰማይ ሰማያዊ። ሰባት እንትዛረቡ እዝንኺ ገለ ከይትሰምዒ። ሰማይ ጸሊም፣ ትንኳዕ ትንኳዕ ዝበለ ባዕ። ንዒ ተደሊኺ ከተሓሕዘኪ ደድሕረይ ብረሪ ብተላይ። ብድሕሪኡ ኪዳነ ምህረት ነጢርካሲ በሃይ እያ ሳባ። እንታይ እዩ በሃይ ምዃን ማለት ሳባ? እስከ እስላም ክርስትያን ኣይ ሂንዱን ቡድሂዝም ዞሮኣስትርያን ሂንዱ ኩለን ካባይ ተርሕቆ እስካ በረቂ ተርሕቆ ገለ ናይ ገመል ናይ መርከብ ናይ እግሪ እዩ ነይሩ እቲ ዲስታንስ። ዋንነት ናይ እግዚኣብሔር ግን ኣምላኽ እዩ ይብል ነይሩ። ሕጂ እቲ ጽቡቕ ነገር ናይ በሃይ እምነት ግን ነቲ ሕብረተሰብ ከንብብን ክጽሕፍን ኣብ ዘይክእለሉ ዝነበረ እዋን ነብይ ገለ እናበልና 10 ጥራይ ዘይኮነ ከምዚ ስታድየም እዩ ንበሎ። ኣብቲ ርእሲ ናይ ኣዴኻ ቋንቋ ኢንተርናሽናል ቋንቋ ክትመሃር ሓላፍነት ናይታ ኣደ እዩ። ናይ ጉዕዞ ናይ ስነ ጥበብ ድሕሪ ቀዳም ቁርሲ ጣዕሙ ሓሊፉ ኣብ እንዳ ዜና መደብ ረምታ ይሰርሐሉ ካልእ ሕቶ እዩ። ሽዑ ኣነ ከዓ ናብቲ እንዳ ቴሌቪዥን ንኸይድ ማለት እዩ። ሽዑ ዓሊ ዓብዲ ብለኒ ኣብኡ ዝተላለኽዎም ገጠምቲ ነይሮም። በዓል ቦብ ሆልማን ዝተባህለ ኣሜሪካዊ ገጣሚ፣ ደቡብ ኣፍሪቃዊ ገጣሚ ሕጂ ስሙ ዝረሳዕኹ ናይ በትኻ ናይ ኣደይ መርያም ናይ ትግሬ ገጣሚት ማማ መርያም። ሳባ ኪዳነ ኢኺ ምሳይ ኮፍ ኢልኪ ተዕልሊ ዘለኺ። እዚ ከዓ እቲ ብዙሕ ሰብ ኣይፈልጦን እዩ። ሓር መብዛሕትኡ እዋን መቸም ኣነ ኣወዳት ትፈቱ እንዴ?